ሰላም ግን ገፊዕክኒ። ኣብቲ ናተይ ክትኮኒ ሰተምኒ ኩሉ ግዜ ኸኣ ሓሊፉ እዩ። ሕሩይ። በጃኻ ሕሩይ። ኣብዚ ወጽዓ ዘቕቲ ተሐምሰኒ። ኩሉ ዘሕለፍናዮ ይረኣየኒ ኣሎ። ጌና ፍቕረይ ከይሃሰሰ። ሰላም፣ ሕጂ በቃ ኩሉ ነገር ስለ ዝኾነ ኦሮማይ ኮይኑ እዩ። ሕሩይ በጃኻ። ኣለኻ ኣብ ልበይ። ብሰንክኻ ኢኻ በዓል ቤተይ ተፈላለየ። ከይተረድኣኒ ስምካ ጽውዕ እሞ ንሱ ኸኣ ዝገብሮ ኣይፈልጥን። ኣነ ኸኣ ክጻወር ኣይከኣልኩን ሕሩይ። ሰላም። ሰላም፣ ክኸውን ዘይነበሮ ጉዳይ ተፈጺሙ። እንታይ? ክኸውን ኣይነበሮን? ኣትሊስት ኮንዶም ገለ ክንጥቀም ነይርና ኖ? እየ ከይጠንስ? እወ፣ ክኸውን ኣይነበሮን ብሓጺሩ። ስለምንታይ? ኣብቲ ናተይ ክትኮኒ ሰተምኒ ኩሉ ግዜ ኣቢኽኒ ኢኺ። ሕጂ ኸኣ ኣይደልን የብለኪ ኣለኹ። እሞ ሕጂ ደኣ ኣብ ሓደገኛ ኩነታት እንድየ ዘለኹ። ተጠነስኩኸ? ጥንሲ? ተጻርዮ ትሰድዮ። ኣነ ሓላፍነት ትበሃል ኣይወስድን እየ፣ ተረዲእኪ? ሕጂ ኣነ ዘኽብራ፣ ዘኽብራ ዓርኪ ኣላትኒ፣ ሰላም። ምሽ? እወ። ንዓኻ ብምንም ተኣምር ክቐይማ ኣይደልን እየ። በቃ፣ ክኸውን ዘይነበሮ ጉዳይ ተፈጺሙ። እሞ ሕጂ ደኣ ኮይኑ እንዲ። ሃሎ። ሄሎ፣ ከመይ ውዒልክን? ኣነ ሰላም እየ። ከመይ ኢልኪ ውዒልኪ? ደሓን ዶ ውዒልኪ ሰላመይ? እግዚኣብሄር ይመስገን፣ ደሓን እየ፣ ጽቡቕ ኣለኹ። ደሓን ዶ ቀኒኺ? ደሓን እየ፣ እግዚኣብሄር ይመስገን። ተስፊት ኣሎ ዶ? ተስፎመይ ደኣ የለ፣ ወጺኡ እንዲ ደኣ። እሞ ደልየዮ ኣለኹ። ግድን ምሸት ገዛ ክመጸኒ ከም ዘለዎ ሓብራለይ። ደሓን እየ፣ ንዕኡ ዝዛረቦ ኣለኒ። ኣይ፣ ብዛዕባ እዛ ስርኤል እዩ ዝኸውን እምበር ካልእ እሞ እንታይ ከይህሉ እዩ? ደሓን ስደዳደይ ጥራይ ገዛ ምሸት ክጽበየ እየ። ሕራይ ሰላመይ። ቻው። ሰላም ይኣኽለኒ ባቃ። እንዴት ትበልዕ ዘለኻ? ኣነ ንበልዕ ኣለኹ። ኣይ፣ ወሽትካ። ዋ። ብላዕ ባ? ኣይ፣ በቃ በልዕ። ብልዓልካ ልብላዕ ጥራይ። ዓለም ብእውነት፣ ቃል ዓለም የብልና። እዚኣ በል ሓንቲ። ኖ፣ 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 ሰላም እዚኣ በቃ። እዚኣ በቃ። ኦይ። እንታይ ኢኻ? ዘይትበልዕ ጸኒሕካ? በል፣ ባኹለት እምበር ተበይካ፣ ቅርና ኢላ። ምብላዕሲ በልዓኻ። በቃ፣ ኖ፣ ሰላም በይ፣ ኣሕም። እንዴት ባ? ከም ሎሚ ገለ በላዕኹም ዝገርመኒ። ኣንቲ ሰላማዊት ሓፍቲ፣ ማዕረ ክንድዝስ እንታይ ኣሰኪፈኪ? ወይ፣ እሶም ዝደኣየናይ ኮይኑ። እዚ ዶ ዓቢካ? ኣነስ ምጻእ ዝነግረካ ኣለኒ እንተበልክንስ፣ ኩሉ ምድላው ዝገበርኩ እኮ ይመስለኒ። እዚ እኮ ኣሕዋት፣ ንሕና ኮይንና ኣሕዋትካ እምበር። ንስኺ እንታይ ጌርኪ? መሓዛኺ በዲላትኒ ሰላም። ብጎዲን ካራ ጌራ እኮ እያ ሓሪዳትኒ ትፈልጢ። እዚኣ። መቸም ሕማቕ ምኽሪ መኺራ፣ ጌጋ ከኣ መናብርቲ ሰባት እንድዩ። ጌጋ ኣይኮነን ናይዚኣ በጃኺ ኢለኪ። ደይ መደይ ኢላ ዝፈጸመቶ ኣበሳ እዩ። ጌጋ እኮ ከይተፈለጠካ ጽቡቕ መሲልካ ትፍጽሞ ጉድለት እዩ። ባላ ኣይኮነን። ደሓን ተስፎም ሓወይ። መሲልዋ ፈጺማቶ ኣላ። ረኺባታ ከኣ ኣላ። ጥራይ ንስኻ ነብስኻ ኣይትወፅእ። ሰፍ ዘይብል ወፃኢ እምበር ትወፅእ። ከምዚ ናትካ ወፅዓ ደኣ መን ከተራእዩ? ልብኻ ብድንጉል እባ ዳንዴር ዘሪኣትሉ። ጥራይ ስቕ ኢልካ ስተ፣ ሕጂ ተገዲስካ እዩ። ሰቲ ኣለኹ ሰላም። ሰቲ ኣለኹ ተቐሪቡኒ፣ እንታይ ዝተደልየ ኣሎ? ናይ ሊድያ ነገር ክትዝክሮ ከለኻ መቸም መዓንጣ ከብድኻ እዩ ዝቐርጽ። ኣብዛ ዓለም እምነት ብላሽ ምዃኑ ተንኮላት ምሂራኒ። እቲ ሕማቕ ዘይወጾ መልሓሳ፣ በቲ ሕማቕ ዝሓስብን ክፋእ ዝተመልአን ልባ ዝተላዕጠጠ ምዃኑ ደንጽየኒ። ሰላም። እያ ሰብ እያ። እንድዒ ተስፊት ሓወይ፣ ኣነስ መሓዙተይ ብዙሕ ተዛሪበናኒ እየን ብዛዕባኣ። ተንኮለኛ እያ፣ ልባ ኣይርከብን እዩ ገለ ኢለናኒ እሞ ግን ኣይኣመንክወንን ነይረ። ይገርመኪ፣ ሽንክርካር ልቢ ደቂ ሰባት ብቐሊል ዘይርከብን ዘይስትውዓልን ምዃኑ ካብ ተንኮላት ሊድያ ተጋሂዱለይ። ለካ ኣብዛ ክፍኣት ዝተመልአት ዓለም ሓንቲ ልቢ ሒዝካ ምንባር ሕመቕ እዩ። ሕጂ ተፈሊጥኒ። እዋእ፣ ዘይተፈጥረካ ካበይ ክመጽእ ኮይኑ እምበር ወ፣ ሰባት ደኣ ናብ ኩሉ ከጋላብጦም ዝኽእል ክልተ ሰለስተ ልቢ ሒዞም እኮ እዮም ዝኸዱ። ናብ ሕማቕ ዘመንጩ። ተስፊት ሓወይ ግን እንታይ ገዲስካ? ከም ቀደምካ ደኣ ሕሸካ። ናይ ቀደመይ ኣይሕሸንን እዩ። ደቂሱኒ እኮ እዩ። ደሓን። ሰላመይ ማዕረ ማዕሪኣ ክጓዓዘኒ ይከኣለን። ሓሊፉ ኸኣ መስጣ ፍትውተይ እዩ። ምስተይ ጥራይ። ምስተይ ሰላም። ደሓን ደሓን። ንሳ ረኺባታ ኣላ። ካብዚ ንላዕሊ ኸኣ እንታይ እሞ ክወርዳ እዩ። ስተ ጥራይ ስቕ ኢልካ ብዛዕባኡ ኣይትጨነቕ። ሰቲ ኣለኹ ሰላም። ስምዒ እባ፣ ትኸድያ ዶ ከለኺ? እዋእ። ኣኸዳዎ እንታይ ደኣ እሞ ክገብር? መሓዛይ እያ እምበር። እንታይ ዓይነት መነባብሮ ደኣ ተሕልፍ ኣላ? ትኽእሎ ኣላ ብሓቂ? ኣየ ተስፊት። ምስኪን እባ ኢኻ። ብዛዕባኣ ኸኣ ትሻቐል ኣለኻ። ንሳ ደኣ እሞ እንታይ ከይትኸውን ዲዕዲዕ ትብል ኣላ። ደሓር ከኣ ጊደሞ እኮ እዮም። እንታይ ምግሃዱቲ? ማለተይሲ ኣብቲ ዝተኻረየቶ ገዛ እዩ ዝውዕል ዘሎ። ብወግዒ ነታ ሰበይቱ ፈቲሑ ንዓኣ ቃል ኪዳን ምእሳር ጥራይ እዩ ተሪፍዎ ዘሎ እምበር፣ በቃ ክቱት ሰብኣያ እዩ ኮይኑ ዘሎ። ገዛ ኽራይ ይኸፍለላ፣ ኣስቤዛ ገዝኣላ። እንታይ ደኣ እሞ ልዕሊ እዚሲ? በቃ። እንታይ ደኣ ደሊኻ? ክንደይ ግዜ ኣብቲ ገዛ ከይደ ኣለኹ፣ ቀጻሊ ብኣ እዩ ዝጸንሓኒ። ብቐዳማይ ኣጋጣሚ ኣብቲ ገዛ ኮፍ ኢለ ጸንሐ። ከም ዘይፈትዎ ከኣ ፈልጥ እንድዩ። ጽውጉግ ኢሉለይ ኣትዩ። ዋ፣ እሞ ሓፍትኻ ዓጠኒ ድዩ? ጽውጉግ በል ገጽ ሓምለ ሰነ ኢለዮ። ገዝኦም ገዲፈሎም ከይደ። እንታይ ዓይነት በዓለገ ሰብ እዩ ጓለይ እዚ? ቁሩብ ዘሕለፍናዮ ዕርክነት፣ ብሓደ እንዳበላዕና እንዳሰተናን ዘሕለፍናዮ ህይወት ኣይዝክርን። ከመይ ገይሩ ነብሱ ገብረሉ? ኣየ ተስፎ፣ ኩሉ እባ ከም ቅንዕናኻ ኣይትሕሰባ። ንስኻ ቅኑዕ ተኾንካስ ኩሉ ከማኻ መስለካ? ኣይ በዓል ሜሳ እንድዮም። ድሓር ከኣ ክነግረካሲ፣ እንድዒ ሕጂ ዝገብርዎ እምበር፣ ነቲ ጥንሲ ክሰዶ ገለ መደብ ነይርዋ እዩ። ክሰዶ? ክሰዶ እወ። በቃ። ተወዲኡ፣ ተወዲኡ ነገር በቃ። እይ ተስፊት፣ ክትምለሳ ገለ ትሓስብ ነይርካ ዲኻ? እሞ ተጸሊልካ ኣለኻ በለኒ። በቃ ሰላም ግደፍኒ ሕጂ። ካብ መጠን ላዕሊ ሰትየ ስለ ዘለኹ፣ በቃ ክኸይድ። ዋ፣ ናበይ ክትከይድ ሕጂ ደኣ እሞ እንታ ተስፊት? ኣይከውን። እንታይ ደኣ ረሲኑ ኸኣ እዚ ነብስኻ? ረሲኑ እዚ ነብስኻ እሞ ማይ ኣፍሰሉ እምበር ኣይትሓጽብና። ምስ ዶክተር መን እዩ ነይሩ ቆጸራኺ? ምስ ዶክተር ተስፋይ። ኣረ መፍትሒ ትጽበዪ? ክትመጸኪ እያ። ኣብቲኣ ክፍሊ ክትመጺ። ከመይ ቀኒኺ? ጽቡቕ ደሓን። ከመይ ኣለኺ ንስኺ? ደህና ኢልክን ንነብር። ሓዳር እሞ ከመይ? ደሓን። ኣደይ ዓባይ ገይርና። እንዳ ተበላሸ። ጥስ ደኣ ከመይ ደሊኺ? ካልኣይኪ ድያ ሓቀይ? እወ። ተመኽረፍ ጓል እንድያ ነይራ። ሓቅኺ። ኣይተጋገኽን። ሓቅኺ። እንታይ ክትገብሪ ኣብዚ መጺኺ? ቸክ ክገብር። ጽቡቕ፣ ጽቡቕ። ተዓሪቕኪ ዲኺ ምስ ሰብኣይኪ? ዋ፣ ካብቲ ቀዳማይ እምበር። ካብ ሕሩይ? እዋ፣ ይገርመኪ እዩ። ከም ዘፍቅራኒ ዝነበረ ምስ ተመርዓወኒ፣ ምስ ተመርዓኹ እየ ተረዲእኒ። ከም ጽለለይ ነበረ ኸኣ ትፈልጢ ኢኺ። ኣብርሃም ከ? ኣብርሃምስ መንጃኽ እንዳበለ በቃ ቱት ምስ በለኒ ቪያ ኢለዮ። ክንደይ ጌርኪ ካብ ጥንሲ? ሕጂሲ ወርሒ 10 መዓልትን። ኣቦይ ሰላም ይሕረይ በሊ። ኣንታ ሕጂ ሕስብ ከብሎ እንከለኹ ዝገርም እኮ እዩ። እዋይ ትርጉም ዕርክነት በዚ ክዛዘም እዩ ማለት ድዩ? መጨረሽትኡ ንሱ እዩ? ኖ፣ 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 ኖ። ነቲ ስራይ ሃጓፍ ኣድፊንካ ናብ ንቡር ንምምላስ እዩ እኮ ጻዕሪ። ኣይምሰልካ ሰሌ፣ ሃጓፋት ኣዝዩ ገፊሕ እዩ። ከመይ? ሓንሳብ ብተግባራቱ ዝማደወ ልበይ ተመሊሱ ዝጽዕዱ ይመስለኒ። ኣይትጋገ። ተስፎም ተጋግዩ። ጌጋ ካብ መናብርትና እዩ። ስለዚ ናይ ተስፎም ጌጋ ኣመና ተጋኒኑ ብኣሽሓት ተራቢሑ ዝረኣየሉ ምኽንያት ኣይረኣየንን። ካብ ሓቂ እባ ኣይትርሓቕ ሰሌ፣ ጌጋ እውን እኮ ደረት ኣለዎ። ስማዕ እንዶ፣ ተጋጊኻ እውን እኮ ሰብ ይቕተል እዩ። ካብዚ ዝዓቢ ጌጋ ኸኣ የለን። ኣይንውዓሎ ጥራይ። ሰሌ፣ ኣነ እኮ ሰብ እየ። ወዲ ሰብ ከኣ ንኸምዚ ዓይነት በደላት ዝድምስስ ልቢ እንተልይዎ ብጹእ እዩ በለኒ። ጽቡቕ ኣለኻ። ተበዲልካ፣ ዘይሽምካ ሂብካ። ኣብ መወዳእትኡ ግን፣ ኣብ መወዳእትኡ ግን ጌግኡ ክርዳእ እዩ። ክጠዓስ እዩ። በዲለ እየ ክብል እዩ። ብንጹህ ልቢ ተጋግየ እንተዘይኢሉ ክትርኢ ኢኻ። ደሓን ንርኢ። ኦኬ። ሕጂ ኣሐጒስካኒ ተኪ ዓርከይ። ሰሌ ዓርከይ። እዚ ሰብ ግን እኮ፣ እወ፣ እዚ ሰብ ግን እኮ ሽመይ ካብ ክንቲት ከም ዝፎክስ ገይሩ መላገጽን መወራዘይን ዝጠቕምን ዘይጠቕምን ገይሩኒ እዩ። ከፊኤ፣ ዘማዊ፣ ዘይተዓርኩ ኣራኺሰ ተባሂለ። ኣብ ሓዳረይ ከይተረፈ ቅሱን ህይወት ከም ዘይህልወኒ ገይሩኒ እዩ። ሰብ ብኸምዚ ክርድኣኒ፣ ሰብ ብኸምዚ ክፈልጠኒ። ንዓ እንዶ ንድሕሪት ኣይትምለሰና። ሰብ ኢልካ እንታይ ይገብረካ? ከመይ እንታይ ይገብረካ? እወ፣ ሰብሲ እንታይ ይገብረካ? ካብ ሰብ ተፈሊኻ ዶ ንበር? ኣብቲ ሕብረተሰብ ክሳብ ዘለኻ እምነቱን ኣተሓሳስብኡን ይጸልወካ። ስምዓኒ እንዶ። ሰብ ቅኑዕ ኢኻ ኢለካ ኸ እመት ክስጉም ሕግዘካ? ሰለሙን፣ ኣነ ሰላም ስኢነ እየ ዘለኹ። ትፈልጥ ኢኻ፣ ብሰብ ምስ ከፋእካ ዝስዕብ ተነጽሎ ጸቕጢ። ሰብ ንዓይ መንጪቱ ሓይኹኒ እዩ። እፈልጥ። እወ፣ ሓሳባተይ ሰሪቕዎ። ነቲ ጉዳይ ከም ዝወዓልክዎ ኣሚኑ፣ ኣብቲ ንሱ ዘውረዮ ወረ ተመርኲሱ ንዓይ ካልእ ተኪኤ ገይሩኒ እዩ። እዚ ኸኣ ለይትን መዓልትን ድቃስ ከሊኡኒ። ብእህታ ዘሕልፎ ዘለኹ ግዜ ባዕለይ እየ ዝፈልጦ። ስምዓኒ እንዶ፣ ኣነ ሓቀኛ ተኾይነ ናይ ሰብ እንታይ ግደይ? ንሱ ኢሉ ንሳ ኢላ እንታይ ይውስኸለይ እንታይ ከጉድለለይ? ከመይ ገይረ እሞ? ኣብ ዓለም ኣብ መሬት እኮ እየ ዘለኹ። ፕሊስ፣ ናብ ካልእ ከይምራሕና፣ እቲ ግዜ ከድና እዩ ዘሎ፣ ንሕጽሮ። ኣነ ዝብለካ ዘለኹ፣ ቀስ ኢልና በዛ ሒዝናያ ዘለና መንገዲ ክነረድኦ ንፈትን። ክሳብ ሕጂ እውን ከይሓሰብናዮ ጸኒሕና እምበር፣ ሕጂ እኳ ተጋግዩ ከም ዘሎ ጭቡጥ መርትዖ ኢና ክነቕርበሉ። ድሕሪኡስ እንታይ እዩ ክብል? እንታይ? ሰሌ፣ ንሱኸ ብጥርጣረ ዓይኑ ዓዊሩ፣ ከየመዛዘነ፣ ከየስተውዓለ፣ ዕልዕል ኣቢሉ ከጸልመኒ ነይርዎ? ስለምንታይ ዘይሓስብ? ተኪኤ፣ እንተ ዝሓስብ፣ እንተ ዘመዛዝን ዶ እዚ ኩሉ መጺኡ? ተጻወሮ ጥራይ። ሰለሙን፣ ተጻወሮ? ከመይ ገይረ? ሕጂ ኸኣ ኣሜን ብዘየውዓልክዎ? እሞ እንታይ ክብለካ ትጽበየኒ ኣለኻ? ድሕሬኻ እየ እኮ ዝፈልጦ። ትሙን ዓርከይ፣ ቤሳ ዓርከይ ትብሎ ዝነበርካ ደኣ ነዚ ድዩ? ነዚ እዩ? ተኪኤ፣ ኣብ መንጎኹም ሰብ ኣትዩ ንኽዋረዘየልኩም ዕድል ኣይትሃብ። ኣርሒቕካ ሕሰብ። እንታይ ግበር ኢኻ እሞ ትብለኒ ዘለኻ? ዝብለካ ዘለኹ ዶ? ዝብሎ ሰሚዕና ከይተነሃሃርና እታ ጭብጢ ኮፍ ነብለሉ። ይብል ነይሩ ክትብለኒ ኢኻ፣ ቀዘዝ ክብል እዩ። ሕራይ ክፍትን እየ። እንተ እቲ ብድሕሪኡ ዝስዕብ ግን ኣኺሉኒ እዩ። ዕርክነት ኣብ ከምዚ ዓይነት ሓዊ ዝጠብስ እንተኾይኑ ይትረፈኒ ኢለ እየ። ሕጂ እውን እኮ ትጋገ ኢኻ ዘለኻ። ሰሌ፣ ይቕረ ብለሉ ኸውን። እዚ ነገር እዚ ካብ ልበይ ወጸ ማለት ግን ዘበን። ሰላማት ሰሌ። መርሓባ ተስፌ። ጺኻ? ኮፍ በል። ጽበየካ ኣላ ጸኒሐ። ይጽበየካ? ናይ ምንታይ ልግሲ ዝበሃል ወደይ እዚ? ኣይትሓዘለይ ሰለሙን፣ ስለዚ ጽቡቕ ተግባርካ የመስግነካ። ምስ ኸዳዕ ዝኸፍ ክብል ግን ዘኽእል ዓቕሊ የብለይን። ተስፎም፣ ኣብ ከባቢና እኮ ሰባት ኣለዉ። ዝዛረቦ ዘለኻ ኣብ ናትና ዕድመ ዘሎ ሰብ ዝዛረቦ ዘረባ ኣይኮነን። እሞ ኣነ ምስ በዓለገ ዝኸፍ ክብል ኣይክእልን እየ። ትርዳእኒ ኣለኻ ሰሎሞን? ኣይትጻረፍ። ስምዒትካ ተቆጻጺርካ ነገራት ተመዛዚንካ ዝበለጸ እዩ። ንሱ እውን እኮ ከማኻ ሰብኣይ እዩ። ሰብኣይ ምዃን እንዳ ኣርእዩኒ እኮ እዩ። ንሰይ ሰብኣይ መንዚዑ ስብእነቱ ዘረጋገጸ ናይ ሰብኣይ ሰብኣይ። ሰሌ፣ እዚ ብኾፈይ ብህይወተይ እኮ እዩ ገኒዝኒ፣ ትፈልጥ? ሄይ፣ ኣፍካ ልጓም ተገበርካሉ ዝበለጸ እዩ፣ ከይትሓፍር። መን እዩ ዝሓፍር? ኣነ ክሓፍር? እወ ንስኻ። ተኬ፣ እንታይ ድና ክንበሃል ጸኒሕና? ፕሊስ፣ ንስኻ ተሓይሽ ተዓገሰኒ። ጻዕር ኢሉካ እዩ ሰለሙን። ደሓን ንሱስ ግደፎ እሞ። ኮፍ እንበል ተስፎም። እዚ መድረኽ እዚ ተመሊስካ ኣይትረኽቦን ኢኻ። ደሓር ከኣ ንሕና እቲ ዝበሃል ነጊርና ኢድና ምስሓብ ጥራይ እዩ። ቁሩብ ዝዕገስ፣ ጽን ኢሉ ዝሰምዕ፣ ዘመዛዝን ሕልና የብልካን? ሚዛን ፍርዲ ከኣ ብሓደ ወገን ጥራይ ትጽሎ። እሞ እንታይ ከ ኣይገበሮን ዲኻ ትብለኒ ዘለኻ? ኣይወዓሎን ኣይገበሮን ትብለኒ ኣለኻ? ህድእ እሞ በል። ኣነ ዶ ክነግረካ? እወ እያ ብድፍንታ። ኣምሰሉ። ንስኻ ብድሕረይ ንገዛይ ትመላለስ ኣይነበርካን? እመላለስ ነይረ። ገዛኻ ገዛ እሙን ዓርኪ መሲሉኒ። ብኣፍካ ኣይትወራዘ፣ ተጠንቀቕ። ብግብሪ እየ ዝወራዘይ። ሓደ እሙን ዓርኪ ዝገብሮ እየ ከኣ ገይረ። ሰይቲ ዓርክኻ ምልማድ እዩ ነቲ እምነት። ተስፊት፣ ትዕቢት እንተበዚሑ ውድቀት ደድሕሪኡ ይስዕብ። ኣነ ንኹሉ በደላትካ ገዲፈ ኢሂን ምሂን ክንበሃሃል እየ መጺአ። ልግመኛ መልሓስ ይሃልኻ። ይኣኽለካ። ብምስትውዓል ተረዳዳእ። ይኣኽለካ። ርእስኻ ከይብትነካ። ኣታ? ብጣዕሚ ተሕዝን ኢኻ። ትባኣስ ኢለ እኮ ኣብዚ የራኸብኩምን። ተስፎም፣ እቲ ሓቂ ክትፈልጦ ትደሊ ዲኻ? ናይ ምርድዳእ መንፈስ ሃልዩ ድኹም ጎንታትካ ኣለሊኻ ዝተረፈ ህይወትካ ብሰላም ክትቅጽል ትደሊ ዲኻ? እሞ እንታይ ኣይገበሮን ትብለኒ ኣለኻ? እወ፣ ኣይወዓሎን። ግርም ተጣባቒ። ግርም እባ፣ እንታይ መረጋገጺ ኣለካ? ንስኻ ከ እንታይ መረጋገጺ ኣለካ? ጽቡቕ፣ እቲ ሰብን እዚ ግን ትፈልጦ መጽናሕና፣ ትማል ትማል ድሕሪ ምባኣስና ኣብ ገዛና ከም ዝወዓለ መረጋገጺ ኣለኒ። እዚስ ጥዑይ? ጽቡቕ። ሕጂ ናብ ዝሓሸ እንዲና ንመጣጠር ዘለና። ብዓይንኻ ርኢኻ? ንሰላማዊት ኣጓኒፍዋ። ሰላማዊት ከኣ ትሕሱ ይመስለኒ። ሰላማዊት? ከመይ ዝበለ ግሪምቢጥ ነገር እዩ እዚ? ሰላማዊት ርእየ ኢላትካ? ኣይረኣየትን ክትብል ዲኻ? ነቨር፣ ኣይሕሱን እየ። ሪኣትኒ እያ እወ። ኣንታ ሰብ ዝበሃል ስባ። እዛ ትማሊ ትማሊ ነቲ ጥንሲ ስደድዮ እናበለት ትመክር። እንትርፎ ኦኬይ ሰናይ ዘይሞልቃት ኣብ ገዛኣ ምስኣ ጸኒሑኒ ርእየዮ ኢላ ኣብጺሓትልካ? ሕጂ ናብ ዝሓሸ ክትኣትዉ ተስፋ ኣለኒ። ሰላማዊት ከኣ ተመናይት ጽቡቅኩም ኣይመስለን። እዚ ከም ኣጋጣሚ ዝተኸስተ መርትዖ እዩ። ተስፎም፣ ተርሒቕካ ምጥማት ናባኻ ገዲፍናዮ ኣለና። ኮፍ ምበል። እቲ ካልኣይ መርትዖ ከኣ ናይ ጥንሲ እዋን እዩ። ሊዱ ከም ዝሓበረትኒ፣ እቲ ጥንሲ 7 ወርሒ ገይሩ ኣሎ። ናይ ሕክምና መረጋገጺ እውን ኣምጺእናልካ ኣለና። እንታይ ክትገብር መጺኻ ኣታ? ክርእየኪ። እንታይ ክትርእየኒ? እንታይ ረኣየ ኮንካ? ሓቂ ንምዝራብ ክርእየኪ ደልየ ኣይኮንኩን። እንታይ ደኣ? ኣብ ህይወተይ ከተበላሽዊ ኣይኮንኩን። ኣብ ሕማቕ ኩነታት ከም ዝነበርኪ ነጊርክኒ። ደሓር ከኣ እቲ ነገር ተተኸሲቱ። እንታይ ኢኻ እሞ ትገብሮ? መጀመርያ ንገርኒ፣ ኮይኑ ድዩ ኣይኮነን? ኮይኑ እንታይ ኢለካ? እንታይ ነግረኪ? ኮይኑ ድዩ ኣይኮነን ንገርኒ። ኪድ ስደድዮ ዲኻ ክትብል? ዓሻ ኣይኮንኩን ሰላም። ናይ ውሽጥን ናይ ደገን ኣጣሚረ ዝኸይድ ሰብ እየ፣ ኦኬ? ኣታ ሓብትና። ኣታ ኪደለይ፣ ኪድ ምስታ ትፈትዋ ዲኻ ተፍቅራ፣ ኪድ። እንታይ ሕጂ ተንጸርጽሪ? ኣብቲ ኣነ ከንጸርጽርን ክሓዝንን ከለኹ እኮ ደንገጽክለይን ሰላም። ድኻ ስለ ዝኾንኩ። ሕጂ እውን ካባኻ ድንጋጽ ዘድልየኒ ሰብ ኣይኮንኩን። ኪድ ድኽነትካ ሒዝካ ውጸለይ። ምኻድ ክኸደልኪ እየ። ግና በቃ ንገርኒ። እዚ እኮ ገዛይ እዩ፣ ውጸለይ። እዋ፣ ብዛዕባ ናይ ጥንሲ ኩነታት እባ እሞ ንገርኒ። ዋታ ውጸለይ፣ ኪድ ውጻእ። ዋ፣ ሰላም። ውጻእ፣ እዚ ነገር ከይተምጽእ ውጸለይ፣ ኪድ። እንታይ እሞ እዚ? ዝስዕብካ ዘሎ። እዚ እኮ እሞ ናይ ትስፊት መረጋገጺ ዝብል ኣይኮነን። 6 ወርሒ ገይሩ፣ 7 ወርሒ ገይሩ፣ እንታይ እሞ ንዓይ እዚ? ህዳእ እሞ። ነቲ ተኪኤ ወርሒ ሓደ ደይኮናን ንዓዲ ጥልያን ዘፋነናዮ። እንድዒ። እንድዒ ኣይኮነን። ወርሒ ሓደ ኢና ፋኒናዮ። ሕጂ ወርሒ ክንደይ ኣለና? ወርሒ 10። ተኪኤ ካብ መገሻ ካብ ዝምለስ ክንደይ ገይሩ ኣሎ? 4 ወርሒ። ሕጂ ጥንሲ ናቱ ነይሩ ተትኸውን፣ ድሮ እቲ ቆልዓ ተወሊዱ ኣሎ ማለት እኮ እዩ። ተወሊዱ። ሕሰቦ እስከ። ሕሰቦ እቲ ግዜ እሞ። ሕሰቦ። እንታይ ደኣ ተስፊት ገጽካ ኣይተበርሃኒ? ንመን ከም ዝኣምን እኮ ጨኒቕኒ። ንዓኺ፣ ንሊድያ፣ ንተኪኤ፣ ንሰሎሙን፣ ንመንኩም እየ ኣነ ክኣምን?